ንብዙሓት ሰባት ኣብ ብዙሕ ተሸጊርናሎም እንርከብ ቨርቢ ክሳብ 10,000 ዝበፅሑ ሎማዓንቲ ሒዘልኩም መፅእ ኣለኹ። 10,000 ቨርቢ ሒዘልኩም ኣይመፃኹን። ኣበየናይ ነእትዎ être ወይ ድማ ኣበየናይ on va ክነእትዎ ገለታት ክንሽገር ኣይንኽእል ኢና ማለት እዩ። ብድሕሪኡ ካብቶም 10,000 17 እንድሕር ወፂናዮም ብምንታይ ንጥቀመሎም? Être። Être እንታይ መጀመርያ? ምዃን ማለት እዩ። ንሕና ንኾኖ ብነብስና ናብ ነብስና ዝምለስ እንድሕር ኮይኑ ብ être ገርና ንጥቀመሎም። እቶም ተረፉ ኩሎም ግን ብ avoir ገርና ንጥቀመሎም። ኣብ ምንታይ እንድሕር ኮይኑ? ኣብ passé composé፣ ኣብ passé composé እንድሕር ኮይኑ ማለት እዩ። Être ን avoir ን፣ እዞም être ን avoir ን ትፈልጦም ኢኹም። ከሪኦኩም እየ ሕልፍ ሕልፍ እንዳበልኩ ማለት እዩ። ነቶም 17 ከም እንዳገበርኩ ኣብነት እናገበርኩ ከሪኦኩም እየ። ጓል እንድሕር ኮይና ንምንታይ ኣብዚ እትእቱ፣ ወይ ወዲ ተኮይኑ ኸ ንምንታይ ከምዚ ገይሩ ጥራይ ዝገድፎ? ክልተ ኣዋልድ ተኮይነን ኣርባዕተ ኣዋልድ ወይ ድማ ከምዚ ኣወዳትን ኣዋልድን እንተኮይኖም ከ እንታይ እንታይ ከም ዝኾኑ፣ እተን 17 በብሓደ ኣብነት እናገበርኩ ትርጉም ትግርኛ እንዳሃብኩ ከሪኦኩም እየ። እቲ ካሊእ ከዓ ንምንታይ ከ ብ avoir ንጥቀመሉ? ኣነ እንድሕር ወፂአ ንኣብነት ሕጂ sortir እንድሕር ኢለ ኣብዚ ሲ sortir ምውፃእ ማለት እዩ። Je suis sorti እንድሕር ኢለ ኣነ ወፂአ ኣለኹ፣ ኣነ እየ ዝወፅእ ዘለኹ ማለት እዩ። Je suis dehors moi-même፣ ኣነ ባዕለይ ይወፅእ ኣለኹ። J'ai sorti le chat እንድሕር ኢለ ግን ንሓደ ነገር ወይ ንሓደ እንስሳ ወይ ንዝኾነ ነገር የውፅእ ኣለኹ ማለት እዩ። ነቲ ከልቢ ውፅኦ ተኢለ ግን ኣብዚ እንታይ ይጥቀም? Avoir ይጥቀም። ኣነ ባዕለይ ወፂአ እንድሕር ኢለ ግን être ይጥቀም ማለት እዩ። ሕጂ être ን avoir ን ንሱ እዩ። እዚ ከሪኦኩም እየ በብሓደ ማለት እንዳራቑ ከም ዝርድኦኩም ገለ ከሪኦኩም እየ። ብድሕሪኡ pronominaux ከዓ ናይ መወዳእታ pronominaux ዝበሃል ኣሎ። Pronominaux ማለት ባዕልኩም ትገብርዎም pronominaux ገርና ከዓኒ ከመይ ገርና ኣነ ክደን፣ ኣነ ለብስ፣ ኣነ ትስእ ገለ እንዳበልካ ናብ ነብስኻ ባዕልኻ ትገብሮ ነገር ተብሎ። ሕጂ ንኣብነት je me suis réveillé, je me suis levé à 7 heures ተኢለ ሰዓት 7 ተሲአ እንድሕር ኢለ ኣብዚ suis እዚ ንምንታይ ኣብዚ me እትየሉ? ንምንታይ je suis levé ዘይብል ንምንታይ me እትየሉ ከዓ ብሓንሳብ ኮይና ከሪኦና ማለት እዩ። ስለዚ እታ ቪድዮ ተኸታተልዋ። እቶም ኣብ ከምቲ ዝብለኩም ኩሉ ግዜ ኣብ ቲክቶክ ትሪእዋ ዘለኹም ከዓ ኣብ ዩቱብ ሓበን 10 ኢልኩም ኣቲኹም ረኣይዋ ነታ ቪድዮ ኣገዳሲ ስለ ዝኾነት ማለት እዩ። ስለዚ መጀመርታ ብ être ን avoir ን ንጀምር። እዚኦም ትፈልጦም ኢኹም። Être ን avoir ን ሕጂ ምፍላጥ ትርጉሙ ምፍላጥ ጥራይ ዘይኮነ ከመይ ጌርና ንጥቀመሎም ኣብ ሕሉፍ፣ ኩሉ ግዜ ኣብ ሕሉፍ ከም ዘለኹም ኣይትረስዑ። ብዛ ቪድዮ እዚኣ ብዛዕባ ሕሉፍ ክንዛረብ እንድሕር ኮይንና ማለት እዩ። ሕሉፍ እንድሕር ኮይኑ être እንድሕር ኮይኑ ሕጂ ብዛዕባ être ይዛረብ እንድሕር ሃልየ ብዛዕባ ምዃን ንስኻ ዝኾንካዮ ነገር avoir ከዓ ትውንኖ ነገር። ሕጂ j'ai ከም ተለ ክንድዚ ኣለኒ፣ ክንድዚ ዕድመ ኣለኒ። ሕጂ ንኣብነት j'ai ከምዛ ክንድዚ ዕድመ ተለ ዘለኩም ዕድመ ትነግሩ ኣለኹም ማለት እዩ። J'ai 20 ans, j'ai 30 ans, j'ai 40 ans, j'ai 50 ans እንድሕር ኢለ እቲ ዘለኩም ዕድመ ትነግሩ። Je suis ኢለ ዕድመ ክነግር ኣይክእልን እየ። ምክንያቱ ዝኾንካዮ ኣይኮነን ዝወነንካዮ እምበር ዝኾንካዮ ነገር ስለ ዘይኮነ እዚ ዝኾንኩሞ ነገር ጥራይ ኢኹም ትነግሩ። እዚ être ማለት እዩ። Je suis ኣነ፣ tu es ንስኻ፣ il est ንሱ፣ ንሶም ንሕና፣ vous êtes ንስኹም፣ ils sont ንሳቶም ይኸውን ኣሎ። ኣብዚ ከዓ ኣለኒ ኣለካ ኣለኩም፣ vous avez ኣለኩም፣ ils ont ኣለዎም፣ il a ኣለዎ፣ tu as ኣለካ፣ j'ai ኣለኒ ይኸውን ኣሎ ማለት እዩ። ሕጂ ነዞም 10,000 እዚኦም፣ ነዞም 10,000 በዞም ክልተ ገርና ጥራይ ኢና ንጥቀመሎም። ካብ ዝወፃእ ክንጥቀመሎም ኣይንኽእልን ኢና። ኣብ ምንታይ እንድሕር ኮይኑ? Passé composé እንድሕር ኮይኑ፣ ኣብ ሕሉፍ ተኮይኑ ጥራይ ማለት እዩ። ኣብ passé composé እንድሕር ኮይኑ ንኣብነት ሕጂ ኣብዚ ኤግዛምፕል ገይረ ሪአኩም ኣለኹ። ነዚኦም ብካሊእ፣ ነዚኦም ብ avoir፣ ነዚኦም ከዓ ብ être። ሕጂ ናይዚኦም 17 ክሪአኩም ማለት እዩ። ምክንያቱ እዚኦም ብዙሓት ስለ ዝኾኑ እንድሕር 17 ብ être ክንጥቀመሎም እዚኦም ተለኩም ሲ ሎጂክ ነገር ኖርማል ሞ ነዚኦም ተረፉ ከዓ ብ avoir ከም ንጥቀመሎም ኣብኡ ከለኹም ትፈልጦም ኣለኹም ማለት እዩ። ስለዚ ነቶም 17 ክትሕዘኩም እቲ ገለ ብድሕሪኡ ነቶም ተረፉ ከዓ ብ avoir ከም ዝኾነ እንድሕሪ ኣብቶም 17 ዝሓዝኩሞም ዘይርከቡ እንድሕሪ ኮይኖም እቲ ቨርቢ ካብዚኦም እዩ ማለት ኢልኩም ብኡ ንጥቀመሉ ማለት እዩ። ሕጂ ክልተ መጀመርታ j'ai mangé እንድሕሪ ኢለ manger ሕጂ ናይ être ን ናይ avoir ን ኣይኮነን፣ ናይ être ኣይኮነን፣ ሶሪ። ምክንያቱ j'ai ኢለ ኣለኹ ኣብዚ። ኣብዚ j'ai ንምንታይ ኣውፅኦ ኣለኹ? ንምንታይ ኣብዚ ርእዮ j'ai avoir ስለ ዝኾነ ብ avoir ይጥቀመሉ። Manger እንድሕሪ ኮይኑ እቲ ቨርቢ j'ai mangé ኣነ በሊዐ ይብል ኣለኹ ማለት እዩ። ኣብዚ ግን ኣነ ይኸይድ ኣለኹ። Je suis ተኢለ ግን être ክኸውን ኣሎ ኣብዚ ርእዮ። Je suis être እዩ። Je suis allé። ሎማዓንቲ ሕጂ ብዛዕባ avoir፣ ብዛዕባ ብቶም manger ሕጂ ካብኦም ስለ ዘይኮነ manger ሕጂ ካብዚኦም እዩ። ካብዞም 9,983 ማለት እዩ። እቶም 17 ክሪኦኩም ሕጂ ማለት እዩ ኣነ። Je suis allé ተኢለ ግን ኣነ ከይደ ይብል ኣለኹ። ሕጂ ባዕልኻ ንጅምር። ሓደ ካብቶም ቀዳሞት 17 ማለት እዩ። ካብቶም 17 ኣነ ኸይደ ክብል እንከለኹ je suis allé፣ ኣነሲ ናብ je suis allé au marché hier፣ ኣነ ትማሊ ናብ ዕዳጋ ኸይደ ይብል ኣለኹ። ኣብዚ ኸመይ ወዲኡ ኣሎ? é ወዲኡ ኣሎ። እዚ ኸዓ እንታይ ኮይኑ ኣሎ? être ኮይኑ ኣሎ ማለት እዩ። ኩሎም être እዮም። እዚ ማለት እዩ être። Être ከም ዝብለኩም ዝጸናሕኩም ምውናን፣ ምዃን ማለት እዩ። ኣነ፣ ንስኻ፣ ንስኺ፣ ንስኻትኩም ወይ ድማ ንሕና ገለ ትብሎ être ይበሃል ማለት እዩ። Je suis allé au marché hier፣ ትማልሲ ናብ ዕዳጋ ኸይደ ይብል ኣለኹ። ሕሉፍ እዩ። ኩሉ ግዜ ብሕሉፍ እየ ክዛረበኩም እዛ ቪድዮ ማለት እዩ። Je suis allé ኣብዚ é ጥራይ ወዲኣ ኣላ ማለት እዩ። é ጥራይ ወዲኣ፣ é ጥራይ ስለ፣ ንምንታይ é ጥራይ ዝወደአት? ንምንታይ ከምዚ e ዘይወሰኩላ? ምኽንያቱ ኣነ ከም ወዲ ኮይነ ስለ ዝጸሓፍኩዋ፣ je suis allé። ጓል ተጽሒፋታ ግን ኣብ መወዳእታ እንታይ ክትገብረላ ኣለዋ? ከምዚ ክትውስኸላ ኣለዋ ማለት እዩ። Je suis allée ትብል ተኾይና፣ እታ ጓል ትዛረብ እንድሕር ሃልያ፣ e ተጽሕፈላ። እንድሕሪ ወዲ ኮይኑ ግን ከምዚኣ ይገድፋ ማለት እዩ። ኣብዚ ሕጂ ንሳ ኸይዳ ክብል እንድሕር ኮይነ፣ elle est allée ተይለ፣ elle est allée ጓል ከም ዝኾነት፣ elle እንድሕር ኮይኑ ንሳ ማለት እዩ። እዚ ኸዓ ካብ être ዝወፀ እዩ። ካብዚ ዝወፀ እዩ ማለት እዩ። ካብ être ስለ ዝኾነ፣ elle est allée ንሳ ከይዳ። ኣብዚ እንታይ ወሲኸ ኣለኹ? e ወሲኸ ኣለኹ። ምኽንያቱ እንታይ ስለ ዝኾነት? ጓል ስለ ዝኾነት። ጓል ስለ ዝኾነት ጥራይ ስለ ዘይኮነ፣ ማለት ናይ féminin ጥራይ ኣይኮነን። ምኽንያቱ ብ être ኮይኑ ስለ ዘሎ ማለት እዩ። እዚኦም ርኦም je suis፣ suis ብዘሎ፣ es ብዘሎ፣ ኩሉ ግዜ ካብ ምንታይ ዝወጾም? ካብ être ዝወጹ እዮም ማለት እዩ። ዝርእዮ je suis፣ suis ካብ ዝወጸ እዩ። Elle est ክብል እንከለኹ ወይ ድማ il est፣ ኣብዚ ሕጂ ብወዲ ገረ ኣለኹ እምበር፣ ዋላ ብጓል ተገረ ሕጂ elle est፣ elle est ይብል ኣለኹ ማለት እዩ። ንሳ ይብል ኣለኹ። ኣብዚ ልክዕ ሕጂ ንሳ ይብል ስለ ዘለኹ፣ ንሳ ኸዓ féminin ስለ ዝኾነት ኣብ መወዳእታ e ይውስኸሉ ማለት እዩ። ጓል ስለ ዝኾነት። Elle est allée chez le médecin፣ ንሳ ናብ médecin ከይዳ፣ ናብ ሕክምና፣ ናብ ነርስ ከይዳ ማለት እዩ። ስለዚ aller ቀዳማይ እዩ፣ ካብቶም 17 ቀዳማይ። Venir ከዓ ምምጻእ ማለት እዩ። Venir። Viens s'il te plaît ተልካ ብዛዕባ présent ዛረብ ኣለኻ። ብዛዕባ passé composé እንድሕር ኮይኑ ንኣብነት ሕጂ mes enfants፣ እዚ ኣጋጣሚ ኣብቲ ፕራይቬት እንዳምሃርኮ ዝጸሓፍኮ ኤግዛምፕል፣ ከም ኤግዛምፕል ንኽርዳእኩም እንከለኹም ከዓ ሕጂ ሓደ ሰብ mes enfants et moi sommes venus te voir፣ ኣነን ደቀይንሲ ክንርእየካ መጺና ይብላ ኣሎ ማለት እዩ። Mes enfants et moi። ሕጂ mes enfants ሪኦም ብዙሓት፣ ብዙሓት ኮይኖም ማለት እዩ። እቶም ሰባት ብዙሓት እዮም፣ እቶም ቆልዑት ብዙሓት እዮም። እቲ mes enfants ዝብል ዘሎ ከዓኒ ሓደ ሰብ እዩ። Mes enfants ብዙሕ እንድሕር ኮይኑ sommes ይብላ ኣለኹ። ኣክንዲ nous ዝብል ኣብዚ እቲ nous ደምሲሰ nous sommes ኣይብልኒ። Mes enfants et moi nous sommes venus ኣይብልኒ። Nous ኣይብልኒ። Sommes እየ ዝብል ማለት እዩ። Sommes venus te voir። ኣነን ደቀይንሲ ክንርእየካ መጺና ወይ ድማ ክንርእየኪ መጺና፣ ንጓል ይኸውን ወይ ንወዲ ይኹን ብዘየገድስ ማለት እዩ። Ils sont venus፣ ስለዚ venir ምምጻእ ማለት እዩ። ምምጻእ ስለ ዝኾነ ኣብዚ ርእዮ venir፣ venus እንታይ ወሲኸ ኣለኹ ኣብዚ? s ንምንታይ ወሲኸ ኣለኹ ኣብዚ መስለኩም? ብዙሓት ስለ ዝኾኑ፣ ረሲዐ ነይረ እያ። ብዙሓት ስለ ዝኾኑ mes enfants ሕጂ ኮይኖም እቶም ብዛዕባ እቲ sujet፣ ብዛዕባ እንታይ ትዛረብ ከም ዘለኻ፣ ብዛዕባ ብዙሕ ነገር ትዛረብ እንድሕር ሃሊኻ፣ ቆልዑት ስለ ዝኾኑ፣ ብዙሓት ስለ ዝኾኑ፣ ካብ ሓደ ንላዕሊ ስለ ዝኾኑ፣ ኣብዚ venus ምምጻእ s ክሕውሰሉ ኣለኒ። ካብ venir ዝወፀ ኮይኑ ኣብ መወዳእታ ኸዓ s ይሕውሰሉ ማለት እዩ። Ils sont venus à la fête። ንሳቶም ናብ ኣውደ ዓመት መጺኦም ወይ ናብ ግብጃ ገለ ማለት እዩ። ናብ ግብጃ መጺኦም። À la fête ወይ ናብ ግብጃ ወይ ናብ ኣውደ ዓመት ገለታት። La fête ዝበሃል ማለት እዩ። ንሳቶም ናብ la fête መጺኦም። ንሳቶም ይብላ ኣለኹ ብዚ ብዙሓት እዮም። Ils ተለ ካብ ሓደ ንላዕሊ እዮም። Sont être እዩ። እዚ ካብ être ዝወፀ እዩ። ኣብዚ ካብ ሓደ ንላዕሊ ስለ ዝኾነ ኣዋልድ ክህልዋ ይኽእላ፣ ኣወዳት ክህልዉ ይኽእሉ። ብዘየገድስ እቶም ዝመፁ ሰባት ሕውስዋስ ተኾይኖም ኩሉ ግዜ ከም ኣወዳት ገርና ኢና ንወስዶም። ማለት ከም masculin ገርና ስለ ንሓስቦም ils sont venus à la fête። ንሳቶም ሲ ናብዚ ግብጃ መጺኦም ወይ ናብዚ ኣውደ ዓመት መጺኦም ይብላ ኣለኹ ማለት እዩ። ምምጻእ፣ venir ምምጻእ ማለት እዩ። Arriver ኸዓ ምብጻሕ ማለት እዩ። ምብጻሕ፣ ምብጻሕ ክብለኩም ከለኹ ሕጂ ወላ ከም ምምጻእ ክትጥቀምሉ ትኽእሉ ኢኹም። ምብጻሕ ሕጂ ንሓደ ሰብ በጺሕኻ ዶ ክትብሎ ከለኻ ቴሌፎን ደዊልካ ድዩ ወይ ገለታት ጽቡቕ ዶ በጺሕኻ ትብሎ ከለኻ arriver ትጥቀም ማለት እዩ። ንኣብነት ጃሚላ et ሉዋም፣ ጃሚላ et ሉዋም sont arrivées à 9 heures። ጀሚላን ሉዋምን ኢለ ኣለኹ። ክልተ ኣዋልድ ማለት እዩ። ክልተ ኣዋልድ ጠቒሰ ኣብ sont arrivées à 9 heures፣ ሰዓት 9 መፅአን ይብላ ኣለኹ። ንምንታይ ብክልተ ኣዋልድ ኣብነት ገረልኩም ኣብዚ? ምክንያቱ ኣብዚ e ወሲኸላ ዘለኹ መጀመርታ féminin ስለ ዝኾና፣ ኣዋልድ ስለ ዝኾና፣ እዛ s ወሲኸላ ዘለኹ ከዓ እንታይ ስለ ዝኾና? ኣዋልድ ስለ ዝኾና ማለት እዩ። ክልተ ስለ ዝኾና፣ ሶሪ፣ እዚኣ ኣዋልድ ስለ ዝኾና፣ እዚኣ ከዓ ክልተ ስለ ዝኾና። Sont arrivées à 9 heures፣ ንሳተን ጀሚላን ሉዋምን ሰዓት 9 መፅአን ይብላ ኣለኹ። ሕጂ ils ኣይብልኒ ማለት እዩ። ወላ ንዋልድ ምሽ ከምዚ ኢኻ ትብል፣ elles ኢኻ ከምዚ ትብል ማለት እዩ። Elles sont arrivées à 9 heures ኢኻ ትብል ምሽ። ሕጂ እቲ elle ክንዲ ዘእትወሉ ኣብ ክንዲ እቲ elle ስም እትየ ኣለኹ ማለት እዩ። ወይ ኣብ ክንዲ እቲ ስም እቲ elle ከእቱ ኣለኒ፣ ወይ ከዓ ኣብ ክንዲ እቲ elle እቲ ስም ሓደ ክመርፅ ኣለኒ። ጀሚላን ሉዋምን elles sont ክብል ኣይክእልኒ። እዚ elle ክድምስሶ ኣለኒ ማለት እዩ። Elles sont arrivées à 9 heures ይብላ ኣለኹ ማለት እዩ። ሕጂ ብዚ ኸዓ toi et moi፣ ኣነ ንስኻን ወይ ድማ ኣነ ንስኽን sommes arrivés en retard። ኣነ ንስኻንሲ ወይ ኣነ ንስኽን ደንጒና መፂና ይብላ ኣለኹ ማለት እዩ። ደንጒና መፂና ክብል ተኮይነ toi et moi sommes arrivés፣ arrivés ኣበይ ይጥቀም ኣለኹ? Arrivés ካብ s ክሳብ a ዘሎ፣ arrivés en retard። ኣነ ንስኽን ወይ ኣነ ንስኻን፣ moi ኣነ ማለት እዩ። Toi ንስኻ፣ ንስኻ ወይ ንስኺ ማለት እዩ። Moi ኣነ ማለት እዩ። Sommes ምክንያቱ ንሕና ይኸውን ኣሎ ማለት እዩ። Nous ከም nous ገርና ንቆፅሮ ኣለና እቲ ነገር። Sommes arrivés en retard። ኣነ ንስኻን sommes፣ ንሶም፣ ከም ንሶም ይኸውን ኣሎ ማለት እዩ። ስለዚ ከም እንድሕሪ ከም ንሶም፣ ኡፕስ፣ ከም nous እንድሕሪ ቆፂርናዮ ማለት እዩ። ከም nous ከምዚ እንድሕሪ ቆፂርናዮ፣ nous እንድሕሪ ኢልናዮ ንሶም arrivés ኣይንብልና። ምክንያቱ ኣብዚ ነገራት ከም ልክዕ ኣብዚ ክነግረኩም ፅናሕኩ፣ ኣብዚ ኣነ ንስኻን እንድሕሪ ኢለ nous ምባል የድልየኒ። ወይ nous እንድሕሪ ኢለ ከዓኒ ኣነ ንስኻን ወይ ኣነ ንስኽን ምባል የድልየኒ ማለት እዩ። ስለዚ እቲ nous ይደምስሰ ብ passé composé ስለ ዝኾነ ከዓ ብሕሉፍ ስለ ዝኾነ sommes arrivés en retard፣ ኣነ ንስኻን ወይ ኣነ ንስኽንስ ደንጒና መፂና ይብላ ኣለኹ ማለት እዩ። Partir፣ partir ከዓ ሕጂ እተን 17 ዝርእየኩም ዘለኹ፣ እተን 17 ኩል ብ être ጥራይ ንጥቀመለን። ኣብዚ ጎነን être ክገረልኩም ዘለኹ avoir ኣይገበርኩን፣ ብ être ኢና ንጥቀመለን። Être ከዓ የና ይብለኩም ኣለኹ። Être ከዓ ሕጂ ርአ፣ እዚ être እዩ። ንኣብነት እዚ እቲ être እዩ። ኣብዚ ከዓ ቤሎ être፣ ኣብዚ ከዓ እዚ ከዓ እቲ être እዩ ማለት እዩ። Partir ምኻድ ማለት እዩ። Partir፣ je suis parti ተለ ከይደ ወፂአ ኣለኹ ትብል ኣለኻ ማለት እዩ። Toi et elle፣ ንስኻን ንሳን ይብላ ኣለኹ። ንኣብነት ንስኻን ንሳን እንታይ ይኾን ኣሎ? ንስኻትኩም ይኾን ኣሎ ማለት እዩ። ኣብ ፍራንስ ንስኻትኩም ክትብል ትኾንካ ከዓኒ፣ ንስኹም ክትብል ትኾንካ ከዓ vous êtes ትብል ማለት እዩ። ኣብዚ ሕጂ vous ክንዲ ዘእትወሉ ኣስማት ትባል ነገራት ንሱን ንሳን ይብላ ኣለኹ ማለት እዩ። ንሱን ንሳን እንድሕሪ ኢለ êtes partis tôt፣ ብግዚኡ ከይዶም። ንሱን ንሳን ብግዚኡ ከይዶም። Parti ብግዚኡ ከይዶም ተለ êtes፣ እዚ እቲ être ክኸውን ኣሎ። Partir ከዓ ካብ parti፣ ካብ partir ምኻድ ስለ ዝኾነ partir tôt ብግዚኡ፣ tôt ማለት ብግዚኡ ማለት እዩ። ስለዚ êtes ይብላ ኣለኹ ካብ être፣ ብ être ስለ ዝኾነ ማለት እዩ። ኣብዚ ከዓ ils sont partis en vacances። Ils sont partis en vacances፣ ንሳቶም ሲ ናብ ቫካንስ ከይዶም። ኣብዚ ils ብዙሓት ኮይኖም ኣለዉ። Sont ከዓኒ être ስለ ዝኾነ partis s ሓዊሰ ኣለኹ ኣብዚ። ምክንያቱ ኣብዚ ils ብዙሓት ስለ ዝኾኑ ኣብዚ s ገረ ቫካንስ፣ ነቶም ናብ ቫካንስ ከይዶም ኣለኹ ማለት እዩ። Entrer፣ entrer ምእታው ማለት እዩ። ኩሉ ብ être እዩ ከም ዝብለኩም ፅናሕኩ። Entrer፣ je suis entré፣ ኣነ ኣትየ ይብላ ኣለኹ። ጓል እንድሕሪ ኮይና ኣብ መወዳእታ e ትገብረላ፣ ወዲ እንድሕሪ ኮይኑ ግን je suis entrée፣ ኣነስ ኣትየ ይብላ ኣሎ። ከምዛ ዘላታ ገድፋ ማለት እዩ። Je suis entré dans la classe፣ ኣነ ናብ ክላስ ኣትየ። Je suis entré dans la classe፣ ኣነ ናብ ክላስ ኣትየ ይብላ ኣለኹ። Elle est entrée sans bruit፣ ብዘይ ድምፂ ኣትያ። Elle est፣ ኣብዚ ከዓ e ገረላ ኣለኹ እዚ ማለት እዩ። ኣብ መወዳእታ e ገረላ። Elle est entrée sans bruit፣ ንሳሲ ብዘይ ድምፂ ኣትያ ይብላ ኣለኹ። Elle est entrée sans bruit። እዚ ከዓ sortir፣ ኣብዚ ርአ féminin ስለ ዝኾነት ማለት እዩ። ክትግደስሉ ዘለኩም ነገር ወሲኸ ኣለኹ። Sortir፣ sortir ከምዚ ምውፃእ ማለት እዩ። ምውፃእ ብ être ኢና ንጥቀመሉ ማለት እዩ። Je suis sorti avec mes amis። Je suis sorti avec mes amis፣ ኣነ ምስ ኣዕሩኽተይ ወፅየ ይብል ኣለኹ ማለት እዩ። እዚ être ይኸውን ኣሎ፣ እዚ ኣብዚ ዘሎ être ማለት እዩ። Je suis sorti ተይለ እዚኣ እንታይ ትውድእ ኣላ? E ትውድእ ኣላ ማለት እዩ። ድሕሪ ንሕና ወፂና ተዝኾን ነይሩ ግን S ምሓወስኩላ፣ ብዙሓት ስለ ዝኾኑ ኣብዚ ኸዓ être ስለ ዘሎ ማለት እዩ። Je suis sorti avec mes amis፣ ኣነ ምስ ኣዕሩኽተይ ወፅየ። Elles sont sorties le soir. Elles sont sorties le soir. ንሳተን ምሸት ወፅየን ይብላ ኣለኹ። ንሳተን ምሸት ወፅየን ይብላ ኣለኹ ማለት እዩ። ስለዚ elles ተይለ ንሳተን ይብላ ኣለኹ። ንሳተን ተይለ ከዓ ኣብዚ እንታይ ክውስኸሉ ኣለኒ? S ክውስኸሉ ኣለኒ ማለት እዩ። Elles sont sorties le soir. ንሳተን ሲ ምሸት ወፅየን ይብላ ኣለኹ። ኣብዚ S ካብ ሓንቲ፣ እታ ጓል ሲ ካብ ሓንቲ ንላዕሊ፣ እዛ E ዘላ ንጓል ኣንስተይቲ ጓል ስለ ዝኾነት፣ ኣብዚ ኸዓ S ስለ ዘላ፣ ብዙሓት ኣዋልድ ስለ ዝኾነ ከዓኒ ኣብዚ ኸዓ S ይሕውሰላ ማለት እዩ። ስለዚ ናይ ኣዋልድ ስለ ዝኾነ S ይሕውሰሉ መወዳእታ፣ ናይ ኣዋልድን ናይ ብዙሓትን ስለ ዝኾነ féminin ማለት እዩ። Monter፣ monter ከዓ ምድያብ ማለት እዩ። Je suis monté au troisième étage. ኣነስ ናብ ሳልሳይ ደርቢ ደይበ። Je suis monté au troisième étage. ናብ ሳልሳይ ደረጃ ደይበ። ከምቲ ዝበልኩኹም ጓል እንድሕር ኮይና je suis montée ትብል ዘላ ኣብ መወዳእታ ኩሉ ግዜ እንታይ ትውስኸሉ እያ? E ክትውስኸሉ ኣለዋ ማለት እዩ። ወዲ እንድሕር ኮይኑ ግን ኣይውስኸሉን እዩ። Je suis monté ትብል ተሃልያ ኣነ ሕጂ ወዲ ከም ወዲ፣ ወዲ እንድሕር ጽሒፎ፣ ኣነ ሕጂ ወዲ ስለ ዝጸሓፍኮ monté፣ monté ከም ዘሎ ይገድፎ ማለት እዩ። Je suis monté au troisième étage. ኣነ ናብ ሳልሳይ ደረጃ ደይበ። Étage ደረጃ ማለት እዩ። Troisième ከዓ ሳልሳይ ማለት እዩ። Elle est፣ elle est ንሳ ማለት እዩ፣ ጓል እያ። ኣብዚ ንምንታይ ብቀይሕ እገረ ኣለኹ? Elle est montée rapidement. Elle est montée rapidement፣ ቀልጢፋ ደይባ ኣለኹ ማለት እዩ። Elle est montée rapidement. Elle est montée rapidement። ንሳ ቀልጢፋ ደይባ። ንሳ ስለ ዝኾነት፣ ሓንቲ ሰብ ስለ ዝኾነት ከዓ ወሲኸ ኣለኹ። S ኣይገበርኩሉን፣ ምኽንያቱ ሓንቲ ስለ ዝኾነት ማለት እዩ። እቲ être ዝበሃል ከዓ ኣብዚ እናሃለ፣ le verbe être ዝበሃል። Descendre ምውራድ ማለት እዩ። Descendre ምውራድ፣ ብ être ጌርና ኢና ንገብሮ። Je suis descendu. Je suis descendue፣ ኣነ ወሪደ ይብል ኣለኹ ማለት እዩ። ጓል እንድሕር ኮይና E መወዳእታ ንገብረሉ፣ ብዙሓት እንድሕር ኮይኖም S ንገብረሉ። ኣብዚ ግን ሓደ ሰብ እዩ ዝዛረብ ዘሎ፣ ኣነ ወሪደ እዩ ዝብል ዘሎ ማለት እዩ። Je suis descendu, alors descendu dans la rue ማለት እዩ። ናብ ጽርግያ ወሪደ ይብል ኣለኹ ማለት እዩ። ኣብዚ ኸዓ mes frères፣ ሕጂ mes frères ብዙሓት ኣሕዋት ይብል ኣለኹ። ኣብዚ ሕጂ mes frères ብዙሓት እዮም ዝኾኑ ዘለዉ ኣሕዋተይ። Mes frères sont descendus du train. ኣሕዋተይ ሲ ካብ ትሬን ወሪዶም ይብል ኣለኹ ማለት እዩ። Mes frères sont descendus du train. ኣሕዋተይ ካብ ትሬን ወሪዶም። ስለዚ ምውራድ ስለ ዝኾነ፣ descendre ምውራድ ስለ ዝኾነ፣ ኣብዚ mes frères ይብል ስለ ዘለኹ፣ ኣብዚ እንታይ ይገብር? S ይሕውሰሉ ማለት እዩ። ምኽንያቱ mes frères እንድሕር ኢለ ኣወዳት ስለ ዝኾኑ፣ ኣብዚ E ኣይውስኸሉን እየ፣ S ጥራይ ዝውስኸሉ። ብዙሓት እንድሕር ኮይኖም S ጥራይ ኢና ንውስኸሉ ማለት እዩ። ሶስቶም ኣሕዋተይ ካብ ትሬን ወሪዶም ይብል ኣለኹ። Naître ከዓ ምውላድ ማለት እዩ። ምውላድ፣ ምውላድ ክብለኩም፣ ኣነ ተወሊደ ክትብል ከለኻ እዩ። ኣነ ወሊደ ይኹን ኣነ ወሊደ ዘይኮነስ ተወሊደ። Je suis né። ሕጂ ወዲ ተኾይነ ኣነ je suis née፣ ጓል ተኾይና ከዓኒ je suis née ከመይ ትገብር? E ትውስኸላ ኣብ መወዳእታ ማለት እዩ። Je suis née en 2000፣ ኣብ 2000 ዓመተ ምህረት ተወሊደ ንኣብነት ማለት እዩ። Elle est née en Italie፣ ንሳ ኣብ ኢታሊ ተወሊዳ። Elle est née en Italie፣ ንሳ ኣብ ኢታሊ ተወሊዳ። ምኽንያቱ ጓል ስለ ዝኾነት ሕጂ ርእያ ኣብ መወዳእታ እንታይ ገይረላ ኣለኹ? E ገይረላ ኣለኹ ማለት እዩ። እዚ ግን ወዲ ስለ ዝኾነ E ጥራይ ትውድእ። Mourir ከዓ ምማት ማለት እዩ። Son grand-père፣ ኣባሓጉኡ፣ son grand-père est mort፣ ኣባሓጉኡ መይቱ ይብል ኣለኹ። Son grand-père est mort። Est ኣብዚ እናሃለ ማለት እዩ። ኣባሓጉኡ ሲ መይቱ ይብል ኣለኹ። ምማት ስለ ዝኾነ ነዚ mourir ዝብል ዘሎ እቲ mort ብ passé composé ብሕሉፍ mort ንገብሮ ማለት እዩ። Son grand-père est mort፣ ኣባሓጉኡ። Son grand-père ማለት ኣባሓጎ ማለት እዩ። ኣባሓጎ እዩ። Est mort ይብል ኣለኹ። Il est mort à 90 ans። ወዲ 90 መይቱ ይብል ኣለኹ ማለት እዩ። Il est mort à 90 ans። ወዲ 90 መይቱ። Rester። Rester ከዓ je suis resté. Je suis resté። ሕጂ ናብዚ ንዓናይ ገለታት ትልምኻ ኣይመጻኻን ዲኻ ገለ ትልምኻ፣ non, je suis resté à la maison፣ ኣብ ገዛ እንዲ ኮፍ ኢለ፣ ኣብ ገዛ ጸኒሐ፣ ምጽናሕ ማለት እዩ። ኣብ ገዛ ጸኒሐ ገለታት ትብል ኣለኻ ማለት እዩ። ወይ ገዛ ኮፍ ኢለ ገለ ትብል ኣለኻ። Je suis resté ይብላ ኣለኹ። ኣብዚ ሕጂ ዮዲት et ሙሉእ sont restés፣ ሙሉእን ዮዲትን ወይ ድማ ዮዲትን ሙሉእን። ኣብዚ ሕጂ ርአ ጓልን ዮዲት ጓል እያ፣ ሙሉእ ከዓ ወዲ እዩ። ንሳቶም ኣብ ገዛ ኮፍ ኢሎም ወይ ድማ ገዛ ጸኒሖም ክብል ተኮይነ sont ይብል። être ስለ ዝኾነ ኣብዚ ጓል ስለ ዝኾነት ዮዲት ሕጂ፣ ጆዲት ከ ገለ፣ ሶሪ፣ ዮዲት፣ ዮዲትን ሙሉእን ኣብ ገዛ ጸኒሖም ክብል ተኮይነ ዮዲት ወላ ጓል ትኹን ደኣ እምበር ሙሉእን ንሱን ንሳን እቲ ወዲ ዝዕብልል ማለት እዩ። ኣርባዕተ ወዳት፣ ኣርባዕተ ኣዋልድ እንድሕር ሃልየን ሓሙሽተ ወዲ እንድሕር ሃልዩ ንሳቶም እምበር ንሳተን ኣይንብልን ወላ እተን ኣዋልድ ይብዝሓ። ስለዚ ዮዲት ስለ ዘለና ግድን féminin ክንገብሮ ማለት ኣይኮነን። ንሳቶም ከም ወዳት ገርና e ንውስኸሉ፣ ናብዚ s ጥራይ ኢና ንውስኸሉ ማለት እዩ። Retourner፣ retourner ከዓኒ ምጥዋይ ወይ ምምላስ ማለት እዩ። ምምላስ። Je suis retourné au travail፣ ናብ ስራሕ ተመሊሰ ይብል ኣለኹ። Je suis retourné au travail። ብ être እዩ ኩሉ ግዜ። Je suis retourné au travail። ኣብዚ e ጥራይ እዩ ዝገብረሉ። ጓል ተኮይና ግን ኣብ መወዳእታ እንደገና e ትውስኸሉ ማለት እዩ። ኣነ ግን é ጥራይ ይገብረሉ። ጓል ተኮይና ኣነ ናብ ስራሕ ተመሊሰ ትብል ተኮይና ግን é ትውስኸላ ኣብ መወዳእታ። Je suis retourné au travail. Elle est retournée chez elle. ንሳ ናብ ገዝኣ ተመሊሳ። Elle est retournée chez elle. ንሳ ናብ ገዝኣ ተመሊሳ ይብላ ኣለኹ ማለት እዩ። ኣብዚ ከዓ ናይ tomber፣ tomber ምውዳቕ ማለት እዩ። ምውዳቕ፣ ኣነ ወዲቐ ክብል ተኮይነ je suis tombé, je suis tombé dans la rue፣ ኣብ rue ወዲቐ ይብላ ኣለኹ። Rue ማለት ከምዚ ጎደና ማለት እዩ። Je suis tombé, je suis tombé፣ ኣነ ወዲቐ dans la rue። Tombé ሕጂ ዝረአዮ ንምንታይ é ጥራይ ወዲኣ ኣላ? ወዲ ስለ ዝኾንኩ። ጓል ተኮይና ግን e ኣላታ መወዳእታ ማለት እዩ። ሕጂ ኣብዚ féminin ስለ ዝኾነት elle ንሳ ይብል ስለ ዘለኹ elle est tombée par terre፣ ንሳ ኣብ መሬት ወዲቓ ይብላ ኣለኹ። እዚ ከዓ ናይ passer ማለት እዩ። ምሕላፍ ማለት እዩ። Passer፣ passer ብ être ገርና ንጥቀመሉ ኩሉ ግዜ። Je suis passé chez toi፣ ብገዛኻስ ሓሊፈ ነይረ። ማለት ብገዛኻ ሓሊፈ፣ je suis passé chez toi፣ ገዛኻ መፂእ ነይረ ሰይ ኣይፀናሕኻንን ዓይነት። ሕጂ ሓሊፈ ምሕላፍ ክብለኩም ከለኹም ሲ እግረ መንገዲ ተኣልየ ነይረ ንማለት እዩ። Je suis passé chez toi፣ ብገዛኻስ ተኣልየ ነይረ ይብላ ኣሎ። Elle est passée te voir፣ ክትርእየካስ ሓሊፋ ነይራ። ክትርእየካ ሓሊፋ። ሕጂ ምሕላፍ ክብለኩም ከለኹስ ምእላይ ማለት እዩ። ምሕላፍ፣ ምሕላፍ ሕጂ ናብ ሓደ ገዛ ወይ ሓደ ዓርክኻ ገዛኻ ክመፀካ ተኮይኑስ ብጥቓ ገዛኻ ኣይኮነን ዝሓልፍ። ኣጋጣሚ ብካሊእ ምክንያት ገይሩ እንድሕር ብጥቓ ገዛኻ ሰላም ኢልካ ገለ ከይዱ passer ይገብር ኣሎ ማለት እዩ። Elle est passée te voir ተይሉ ሕጂ ንሳሲ ክትርእየካ ሓሊፋ ፀኒሓ ይብላ ኣለኹ ማለት እዩ። ወይ ክትርእየካ መፂኣ ነይራ ማለት እዩ። Retourner፣ rentrer፣ ሶሪ፣ rentrer ከዓ ምእታው ማለት እዩ። Rentrer፣ je suis rentré tard፣ ደንጉየ ኣትየ። ደንጉየ ኣትየ፣ ኣብዚ ወዲ ስለ ዝኾነ é ትውድእ፣ እዚ ከዓ እቲ être ማለት እዩ። Je suis rentré tard, ils sont rentrés à minuit፣ ንሳቶም ፍርቂ ለይቲ ኣትዮም ይብላ ኣለኹ ማለት እዩ። ንሳቶም ፍርቂ ለይቲ ኣትዮም። Revenir፣ revenir ምምፃእ ማለት እዩ። Revenir እንድሕር ምምፃእ ኮይኑ፣ ኣብዚ je suis revenu፣ ኣነ መፅየ ክብል ከለኹ je suis revenu፣ ኣነሲ ካብ ጉዕዞ መፅየ። Je suis revenu du voyage, de voyage, pardon፣ ኣነስ ካብ ጉዕዞ፣ ካብ መገሻ መፅየ። Voyage መገሻ ማለት እዩ። Je suis revenu ከዓኒ ምምፃእ ማለት። Revenir ምሻሉ ሕጂ እቲ infinitif ብድሕሪ je suis revenu ተይሉ ከዓኒ መፅየ ይብላ ኣለኹ። Je suis revenu du voyage፣ ኣነ ካብ ጉዕዞ መፅየ። ወይ ድማ elle est revenue hier፣ ንሳ ትማሊ መፅያ ይብላ ኣለኹ። ንሳ ሕጂ ኣብዚ ርእዮ ንምንታይ ኣብዚ e ዘይወሰክሉ፣ ኣብዚ ግን e ወሲኸ ኣለኹ። ኣብዚ ወዲ ስለ ዝኾነ፣ ጓል ተኮይና je suis ትብል ዘላ፣ ኦኬ፣ e ትውስኸሉ እያ። ጓል ኣብዚ ግን ስለ ዘላ elle ተፃሒፉ ስለ ዘሎ ኣብዚ e ትውስኸሉ መወዳእታ። Devenir፣ devenir ማለት ከምዚ ክኸውን እየ ወይ ድማ ምብቃዕ ማለት እዩ። ብቕዓት፣ ከምዚ ክበቅዕ ይፅዕር ኣለኹ ትብሉ ማለት እዩ። ሕጂ ነዳቂ ክትኮኑ ተሊኹም፣ ነዳቃይ፣ je veux devenir un maçon ከይተልኩም፣ ነዳቃይ ንክኸውን ንስ ይፅዕር ወይ ነዳቃይ ክኸውን ይደሊ ኣለኹ ትብሉ ኣለኹም ማለት እዩ። Je suis devenu un formateur፣ Formateur ኮይነ ይብል ኣለኹ ማለት እዩ። Formateur ማለት ፎርማ ዝገብር፣ ከም ዝምህር ናይ ዝኾነ ነገራት፣ ከምዚ፣ ከምዚ፣ ከምዚ ኢሉ፣ ፕሮፌሰር ኣይኮነን። ከም ፕሮፌሰር እንዲ ግን ንሓደ ሞያ ድዩ፣ ንሓደ ዝኾነ ነገር ፎርማ ዝገብር ንሓደ ሰብ ማለት እዩ። ከም ፎርማስዮን ድዩ ገለታት ዘግብር ሰብ ፎርማተር ይገብር። Je suis devenu un formateur ተለ ሕጂ ኣነስ ፎርማተር ኮይነ ኣለኹ ይብል ኣለኹ ማለት እዩ። Devenir ሕጂ ነቲ devenir ክርድኦኩም ኢለ እየ። ስለዚ እተን 17 እዚአን፣ ብ être ጌርና ንጥቀመለን፣ እዘን በብሓደ ክንሪአን ዝጸናሕና ማለት እዩ። ሕጂ ብ être ኩሉ ግዜ ብ être ኢና፣ ብ être ክርእየኩም ጸኒሐ ምሽ? ብ avoir ጌርና ኸ ከመይ ጌርና ንርእየን? ልክዕ ከምዚ ማለት እዩ። ኣብዚ ሲ እዚ ብ être ጥራይ ክንሪኦ ጸኒሕና። Je suis ከምዚ ኮይነ፣ tu es devenu ከምዚ፣ elle ንሳ ወይ ድማ ንሕና ገለታት በዚ ክርእየኩም ጸኒሐ። ነተን 17 ማለት እዩ። ነተን 17። እዚ ክትርስዑ የብልኩምን። ነተን ዝተረፋ ከዓኒ፣ ከመይ ጌርና፣ እንድሕሪ ብ avoir ክትጥቀመሉ ኮይንናስ እንታይ ክህሉ ኣሎ ወይ ድማ ከመይ ክህሉ ኣሎ፣ ድሕሪ ኢልና ከዓ ከይተሓወሰኩም። ሕጂ sortir፣ je suis sorti ክብለኩም ጸኒሐ። Je suis sorti፣ ኣነ ወፂአ ክብለኩም ጸኒሐ። ኣነ ባዕለይ ወፂአ ዘለኹ፣ ተረዲኹምኒ? ኣነ ባዕለይ ወፂአ ስለ ዘለኹ፣ ወላ ነገር ኣይወፃኹን። ኣብዚ ግን j'ai sorti le chien ይብል ኣለኹ። ነቲ ከልቢ ኣውፅኦ ይብል ኣለኹ ማለት እዩ። ከልቢ ኣውፂኹም ኣለኹም ኣብዚ ከዓ። እንታይ ተጠቂመ ኣለኹ ኣብዚ? Être ኣብዚ ማለት እዩ። ኣብዚ je suis ኢለ ኣለኹ። Être ተጠቂመ ኣለኹ ማለት እዩ። Le verbe être። ኣብዚ ግን avoir ተጠቂመ ኣለኹ። Avoir ስለ ዝኾነ ኣብዚ ንምንታይ avoir ተጠቂመ? ምክንያቱ ንነገር እየ ዘውፅእ ዘለኹ። ወይ ንከልቢ ወይ ንሓደ ጓሓፍ ኣውሪደ ወይ ኣውፅኤ ክትብል ከለኻ፣ avoir ንጥቀም። J'ai sorti le chat ተኢለ ነቲ ከልቢ ኣውፅኤዮ ይብል ኣለኹ ማለት እዩ። J'ai fait sortir le chat። ወይ ድማ j'ai sorti le chat ኣብዚ avoir ይጥቀም። ልክዕ monter ምድያብ ምሽ ሕጂ je suis monté ኣነ ባዕለይ ደይበ። Je monte moi ኣነ ዝድይብ ዘለኹ ማለት እዩ። ኣብዚ ግን ድሕሪ ቫሊዝ ደይበ፣ ነገር ድሕሪ ደይበ ግን ብምንታይ ይጥቀመሉ? ብ avoir ገይረ ይጥቀመሉ። እዚ je suis ተኢለ être ይኸውን ኣሎ። J'ai ተኢለ ከዓኒ avoir ምውናን ይኸውን ኣሎ። ስለዚ፣ ከመይ ጌርና ንሓደ ነገር እንድሕር ውፂና ሲ ወይ ንሓደ ነገር እንድሕር ደይብናዮስ avoir ኢና ንጥቀም። La valise፣ ነታ ቫሊዝ፣ ባድጃ ማለት እዩ። እዚ ናይ ክዳውንቲ ገለ ንዑ ሲ፣ ኣደይብ ክትብል ኮንካ ነቲ ነገር ኢኻ ደይብካዮ እምበር ንስኻ ባዕልኻ ኣይኮንካን ደይብካዮ። ስለዚ avoir ኢና ንጥቀም። J'ai fait monter ኢኻ ትብል እምበር ወይ ድማ je monte la valise ትብል ማለት እዩ። Descendre ከምኡ je suis descendu ኣነ ወሪደ ትልና j'ai descendu la poubelle ነታ ጓሓፍ ከዓ ኣውሪደያ። ኣብዚ avoir ተጠቂመ ኣለኹ፣ ኣብዚ ከዓ être ተጠቂመ ኣለኹ ማለት እዩ። ስለዚ ኩሉ ግዜ ንሓደ ነገር ተውርድ ወይ ድማ ንሓደ ነገር ተደይብ ኮንካ፣ ብ avoir ጌርካ፣ ብ avoir ዝኾነ ነገር ትገብር ትኾንካ፣ እንድሕር ባዕልኻ ትገብር፣ ባዕልኻ ትወፅእ፣ ባዕልኻ ትኣቱ፣ ባዕልኻ ትደይብ ኮንካ ግን ብ être ጌርና ንጥቀመሉ ማለት እዩ። ልክዕ ኣብዚ passer፣ je suis passé chez toi ወይ ድማ j'ai passé un examen፣ ፈተና ከዓ ኣሕሊፈ። ሕጂ ፈተና ኢኻ ተሕልፍ ዘለኻ። እቲ objet ፈተና እዩ ዘሎ ማለት እዩ። Très bien። ሕጂ ናይ pronomina ከዓ ንርኣዮ። Pronomina ማለት je mets፣ il፣ se ገለታ ገለታ ዝብል ማለት እዩ። Je mets ከምዚ፣ ክፅሕፈልኩም ደሓን መጀመርታ ክርዳእኩም ንኹላኩም። ሕጂ እዚ je mets pronomina ዝበሃል ማለት እዩ። Et je crois qu'ils sont bien écrits. Tu, te, attends. Il, se ክገልፀልኩም እየ ንምንታይ ከም ዝኾነ። እዚ nous፣ nous ንብል፣ ኣብዚ ከዓ vous፣ vous ንብል ማለት እዩ። ንደግመ ነቲ ካልኣይ። ኣብዚ ከዓ ils፣ se። እዚ pronomina ይበሃል። Pronomina ከምዚ ማለት እዩ። እቶም pronomina ዝበሃሉ እዚኦም ኣብ je ኩሉ ግዜ ኣብ ጥቓ je እንታይ ኣሎ? Me ኣሎ። ኣብ ጥቓ tu፣ te፣ ኣብ ጥቓ il፣ se ኣሎ። ኣብዚ ከዓ nous ተኮይኑ ከዓ nous፣ nous ክልተ ግዜ ትደግሞ፣ vous፣ vous፣ ils፣ se ንብል ማለት እዩ። ሕጂ ከመይ ጌርና ንጥቀመሎም? ንኣብነት ኣብዚ ናይ se lever ምትሳእ ማለት እዩ። Se lever፣ se lever ስለ ዘሎ ምትሳእ፣ ነቲ ምትሳእ እንድሕር ክጥቀመሉ ኮይነ፣ je me suis levé à 7 heures። ኣነ ሰዓት 7 ተሲአ ይብል ኣለኹ ማለት እዩ። Je me suis levé à 7 heures። ኣነ ሰዓት 7 ተሲአ። ምክንያቱ je ኣበይ ጸኒሑ? Je me፣ me ይብል ኣሎ ማለት እዩ። Je me suis levé à 7 heures። እቲ me ኣብዚ የእትዎ። ኣብዚ je ስለ ዘሎ ምስ ኣብ ጥቓ je ከዓ እንታይ ኣሎ? Me ኣሎ ማለት እዩ። Pronominal ይበሃል። ባዕልኹም ትገብሮ ነገር ወይ ድማ ባዕልኹም ትንቀሳቐስዎ ነገር እዩ እዚ። Je me suis levé ወይ ድማ je me suis ከምዚ ኮይኑ ነገርታት ከለኻ፣ ጓል ተኮይና ከዓ elle s'est levée ትብል። Elle s'est levée tôt። ብግዚኡ ተሲኣ ይብል ኣለኹ ማለት እዩ። Elle s'est levée tôt፣ elle s'est levée tôt። ኣብዚ ርአ ሕጂ s'est ኣብዚ፣ ምክንያቱ ቫየል ስለ ዝኾነ ወዲፅዮ ዘለኹ levée ይኸውን ዘሎ ኣብ መወዳእታ ልክዕ ከምቲ ናይ être ክሪአኩም ፀናሕኩ ቫየል እሎ ኣብ መወዳእታ ማለት እዩ። Laver ከዓ ምሕፃብ ማለት እዩ። Je me suis lavé፣ ኣነ ተሓፂበ። ብሕሉፍ እዩ፣ ኩሉ ግዜ ብሕሉፍ እየ ዝነግረኩም ዘለኹ። Je me suis lavé፣ ኣነ ተሓፂበ ይብል ኣለኹ። Me፣ me ንምንታይ ኣትይዎ ኣሎ? ምክንያቱ ፕሮኖሚነ ስለ ዝኾነ ማለት እዩ። Je me suis lavé፣ ኣነ ባዕለይ ይሕፀብ ስለ ዘለኹ ማለት እዩ። Se doucher፣ je me suis douché tard፣ ደንጉየ ነብሰይ ሻወር ገይረ ማለት እዩ። ደንጉየ ሻወር ገይረ ይብል ኣለኹ። Ils se sont couchés tard፣ ደንጉዮም ደቂሶም፣ ንሳቶም ደንጉዮም ደቂሶም። S'habiller፣ s'habiller ክዳውንቲ ምኽዳን ማለት እዩ። Je me suis habillé rapidement፣ je me suis habillé rapidement፣ ቀልጢፈ፣ rapidement ቀልጢፈ ክዳነይ ተኸዲነ። Elle s'est habillée፣ elle s'est habillée፣ እሳ ክዳና ተኸዲና ኣብዚ እሎ። እቲ ሓደ ዓይነት ሕጊ ዘለዎ ምስቲ 17 ክሪአኩም ፀናሕኩ። ንጓል ተኮይና ኣብ መወዳእታ እተእትወላ፣ ወዲ ተኮይኑ ከምዚ ዘለዎ ትገድፎ። ኣብዚ ሕጂ je me suis ተኢለ ኣብዚ ከምዛ ዘለዋ ገድፋ ማለት እዩ። ምስቲ être ሓደ እዩ። ኣብዚ ሕጂ je me suis réveillé ምብርባር ማለት እዩ፣ ምትሳእ። Je me suis réveillé ኣብዚ ይገድፋ። እታ ጓል ተኮይና je me suis réveillée ትብል ዘላ ግን ኣብ መወዳእታ e ትገብረላ ማለት እዩ። ኣብዚ ሕጂ ብዙሓት ሰባት ኣለዉ፣ ብዙሓት ኣለዉ። Ils ተኢለ ንብዙሓት ንሳቶም ይብል ኣለኹ ማለት እዩ። Se ይብል ኣለኹ ኣብዚ። Ils se sont réveillés tôt። ኣብዚ ንምንታይ s ሓዊሰ ኣለኹ ኣብዚ? ምክንያቱ ብዙሓት s ስለ ዝኾነ ማለት እዩ። Très bien። እዚ ናይ ኣኮርድ ዝበሃል እንድሕሪ ብ être ኮይኑ ኩሉ ግዜ ከምዚ ክትሪእዎ ፀናሕኩም ብ être እንድሕሪ ኮይኑ ርእዮ aller፣ ናይ aller እንድሕሪ ኮይኑ ሕጂ elle est allée ተኢለ ሕጂ ኣብዚ être ስለ ዝኾነ ጓል ስለ ዝኾነት ኣብዚ ከዓ é ወሲኸላ ኣለኹ ኣብዚ። ኣብዚ ከዓ ንሳቶም ብዙሓት ስለ ዝኾኑ ils sont partis ተኢለ ንሳቶም ከይዶም እንድሕሪ ኢለ ኣብዚ ብዙሓት ስለ ዝኾኑ s ገይረ ኣለኹ ኣብዚ ማለት እዩ። ንሳ ጓል፣ ሓንቲ ጓል እንድሕሪ ኮይና ከዓኒ ብፕሮኖሚነ ንኣብነት elle s'est levée፣ s'est ካብ ፕሮኖሚነ ዝወፀ እዩ። Levée፣ elle s'est levée፣ ንሳ ተሲኣ ክብል ተኮይነ ኣብ መወዳእታ e ክውስኸላ ኣለኒ፣ ምክንያቱ ንሳ ስለ ዝኾነት ማለት እዩ። ካብዚ ከዓ elles ንሳተን ክብል ተኮይነ ንሳተን ተኸዲነን ክዳነን እንተኢለ elles se sont habillées፣ ንሳተን ክዳነን ተኸዲነን። ኣዋልድ ጥራይ ዘለዋ ኣብዚ፣ ኣዋልድ ጥራይ ስለ ዘለዋ ኣብዚ e s ይሕውሰሉ መወዳእታ። E ነተን ኣዋልድ ስለ ዝኾነ s ከዓ ብዙሓት ስለ ዝኾና ማለት እዩ። ተረዲእኩም ክኸውን ተስፋ ገብር። ሜርሲ ክሳብ እቶም መወዳእታ ዝረኣኹማ ሰባት፣ ክሳብ መወዳእታ ዝረኣኹማ ኣብዚ ወይ ሜርሲ ፋ ኢልኩም ፃሕፉ ማለት እዩ። ሜርሲ ፋ፣ ሜርሲ ፋ ወይ ሜርሲ፣ ያ ሜርሲ ፋ ኢልኩም ፃሕፉ። እቶም ክሳብ መወዳእታ ዝረኣኹማ ብርግፅ ናይ 30 ገለን ደቂቕ እያ። ተረዲእኩም ክኸውን ተስፋ ገብር። ዝኾነ ዘይተረደኩም ነገር ከዓ ኣብ ኮመንት ፃሕፉለይ፣ ከምዚ ገለ ከምፀልኩም ይኽእል እየ ማለት እዩ። ፓርታጅ ወይ ድማ ኮመንት ገለ ከዓኒ ግድን ኣይተዘንጉዕ ማለት እዩ። ታንኪ፣ ባባይ፣ ብሩኽ መዓልቲ።